መስትያት ቤትና። ሰላም፣ ከመይ ጸኒሕኩም ክቡራት ተኸታተልትና? ኣብ ኣንጎላ ዝቕመጡ ኤርትራውያን ናብ መስትያት ቤትና ሓደ ስምዕታ ልኢኾም ኣለዉ። ከም ዝፍለጥ ኣብ ኣንጎላ ኣብ ዝሓለፈ ሳምንታት ብወሰኽ ዋጋ ነዳድን ክብሪ መነባብሮን ዝጀመረ ሰላማዊ ሰልፊ ናብ ዕግርግር ማዕቢሉ፣ ገለ ሰባት ክቕተሉ እንከለዉ ብዙሓት ኣብ ትሕቲ ቀይዲ ኣትዮም ነይሮም። ነቲ ዝተፈጥረ ዕግርግር ናብ ረብሕኦም ከውዕልዎ ዝሓሰቡ ዓመጽቲ ብወገኖም ናብ ዝተፈላለዩ ትካላት ሴሮም ብምእታው ንብረት ዘሚቶምን ኣዕንዮምን። በዚ መሰረት ኣብ ኣንጎላ ዝነብሩ ኤርትራውያን እውን ናይዚ ተረኽቦ ተጸለውቲ ስለ ዝነበሩ፣ ገለ ኣውፈርቲ ንብረቶም ተሰሪቑ ገጅፍ ክሳራታት በጺሕዎም ኣሎ። መሓውራት ህግደፍ ነቶም ንብረት ዝተዘምቶም ንምሕዋይ ህዝቢ ገንዘብ ከዋጽእ ኣለዎ ብምባል ባዕሎም ብዝሰልዕዎ መጠን ገንዘብ ንህዝቢ ናብ ጉጅለታት ብምምቕቓል ወፈያታት ይእክቡ ኣለዉ። ንኣብነት ወነንቲ ዓበይቲ ትካላት ከም ፋብሪካታት መሳሊ ዘመሓድሩ 2,000 ዶላር ክህቡ፣ ዓበይቲ ኣከፋፈልቲ እንተኾይኖም 1,000፣ ማእከላይ ትካል ዝውንኑ 500 ዶላር፣ ንኣሽቱ ድኳናት ዘለዎም 200 ዶላር ይሕተቱ ኣለዉ። እቶም ናብ መስትያት ቤትና ስምዕታ ዝለኣኹ ወገናትና ኣብ ጽሑፎም ከምዚ ክብሉ ገሊጾም። ንሕና ንዝተጸገመ ምሕጋዝን ሓገዝ ምሕታትን ኣይኮንናን ንጸልእ ዘለና። ኣብ ኣንጎላ ዝርከብ ኤርትራዊ ኣዝዩ ጻዕራምን ለጋስን እዩ። ንዝመጾ ጸገማት ከኣ ባዕሉ ክፈትሕ ዓቕሚ ዘለዎ እዩ። ሕጂ ብመንገዲ ህግደፍ ክዋጻእ ዝሕሰብ ዘሎ ገንዘብ ግን ብተሓታትነቱን ግሉጽነቱን ምጥርጣራት ኣለና። እቲ ዝበለጸ እቶም ንብረት ዝተዘምቶም ክሳብ ክንደይ ዝኸውን ንብረት ከም ዝጠፍኦም ብህዝቢ ንዝቖመት ኮሚቴ እንተዘፍልጡ፣ ህዝቢ ብዘይ ወዓል ሕደር ኢደ ኢድካ ኢሉ መሕወዮም ነይሩ። ኣብዚ ጉዳይ ኢድ ህግደፍ ኣየድልን እዩ። ምኽንያቱ እቲ ተሰሊዑ ዘሎ ገንዘብ ንገሊኡ ልዕሊ ዓቕሚ እዩ። ብልክዕ ክንደይ ዝኣክል ገንዘብ ክእከብ ከም ዘለዎ እውን ግሉጽ ኣይኮነን። ካብቲ ዝተኣከበ ገንዘብ ተረፍ እንተተረኺቡ፣ ኣብ ክንዲ ናብ ጁባ መንግስቲ ዝኣቱ፣ ንዝሓመመ መሐከሚ፣ ንዝሞተ መልኣኽ ሬሳ ምኾነ በሃልቲ ኢና ክብሉ ዘለዎም ስክፍታ ገሊጾም። በቲ ዕግርግር ብውሕዱ 22 ሰባት ሞይቶም፣ 200 ዝኾኑ ቆሲሎም፣ ከባቢ 1,200 ኣብ ትሕቲ ቀይዲ ኣትዮም፣ ብዘይካዚ 66 ትካላት ተዘሚቶም ወይ ዕንወት በጺሕዎም፣ 25 ናይ ግሊ መካይን፣ ኣውቶቡሳትን ናይ ባንክ ንቑጣታትን ዕንወት ወሪድዎም፣ ዝተሰርቁ ንብረት፣ ሃለኽቲ ነገራት፣ ናይ ገዛ ንብረት ዝሽየጠሎም ዕዳጋታት ከም ሱፐርማርኬታትን ካልኦትን ክኾኑ እንከለዉ፣ ምዕጻው ጎደናታትን ምጥቃም ጎነጽን ተራእዩ። ከም ኣንጎላን ደቡብ ሱዳንን ዝኣመሰላ ሃገራት ብዙሓት ኤርትራውያን ወፍሪ ዘካየዱለን ሃገራት እየን። ኣብ ደቡብ ሱዳን ብተመሳሳሊ ኣብ በበይኑ እዋናት ሓያሎ ኤርትራውያን ኣውፈርትን ሰራሕተኛታቶምን ግዳይ ስርቅን ዝምታን ኮይኖም ጥራሕ ከይኣክል ህይወቶም ዝሰኣኑ እውን ኣለዉ። እቶም ኣብ ሃገሮም ንኸውፍሩ ዕድል ዝተነፍጎም ኤርትራውያን ንህይወቶም ኣብ ሓደጋ ብምውዳቕ ኣብ ዝተፈላለያ ሃገራት ኣፍሪቃን ኤስያን ገንዘቦም ብምውፋር ኣብ ስራሕ ተዋፊሮም ኣለዉ። ኣብ ኡጋንዳ፣ ኬንያ፣ ዱባይ፣ ታንዛንያ፣ ሩዋንዳ፣ ደቡብ ሱዳን፣ ዛምቢያ፣ ኣንጎላን ካልኦት ሃገራት ኣፍሪቃን ሓያሎ ኤርትራውያን ኣውፈርቲ ኣብ ዝለዓለ ደረጃ ዝበጽሑ ኣለዉ። ናብ ካልእ ዜና ምስ እንሰግር፣ ክቡራት ተኸታተልቲ መስትያት ቤትና፣ ኣብ ሰራዊት ምክልኻል ኢትዮጵያ ዳይሬክተር ዝምድናታት ወጻእን ወተሃደራዊ ምትሕብባርን ዝኾነ ሜጀር ጀነራል ተሾመ ገመቹ ፕራይም ኣብ ዝተባህለ ሜድያ ቀሪቡ መግለጺ ክህብ እንከሎ፣ ቀይሕ ባሕሪ ዋጋ ክንከፍለሉ ዝግብኣና እዩ ኢሉ። እቲ ጀነራል ቀይሕ ባሕሪ ንኢትዮጵያ ኣገዳሲ ዝኾነሉ ምኽንያት ኣርባዕተ ነጥብታት ብምቕማጥ፣ ኢትዮጵያ ብዓሰብ ኣቢላ ምስ ቀይሕ ባሕሪ ዝጸንሓ ታሪኻዊ ምትእስሳር፣ ኣህጉራዊ ሕጊ ኣብ ዝፈቐዶ ርሕቀት ብምህላዋ፣ ሕጊ ድግፈና እዩ ኢሉ። ኣብ ርእሲኡ ጀነራል ተሾመ ቀይሕ ባሕሪ ናብ ካልእ ኣካል ክኸይድ እንከሎ መሰጋገሪ መንግስቲ እዩ ኣሕሊፉ ዝሃበ፣ ብህዝቢ ዘይተመርጸ መሰጋገሪ መንግስቲ ድማ ሓላፍነት የብሉን ብምባል፣ ነዚ ጉዳይ ምስቶም ፈተውትና እዮም ዝብልዎም ወገናት ይዘራረብሉ ከም ዘለዉ ተዛሪቡ። ብመሰረት እዚ ጀነራል ዝሃቦ መግለጺ፣ ድሕሪ ሙሉእ ስዕረት ስርዓት ደርግ ኣብ ዝተፈላለየ ጽፍሕታት ናይቲ እዋን መንግስቲ ኢትዮጵያ ዘገልግሉ ሰበ ስልጣን እውን፣ እቲ ናይ ሽዑ መንግስቲ ነቲ ኣብ ባይታ ዝነበረ ክውንነት ኣፍልጦ ናይ ምሃብ ተራ ጥራይ ከም ዝተጻወተ ኣብ ዝተፈላለየ ኣጋጣሚታት ክገልጽዎ ተሰሚዖም እዮም። ሓደ ካብዚኣቶም ገዲም ተጋዳላይ ህወሓት ዝነበረ፣ ኣብ እዋን ምስግጋር መንግስቲ ተወካሊ ትግራይ ኮይኑ ኣባል ባይቶ ዝነበረ ዶክተር ገብረኣብ በርነባ ኣብዚ ቀረባ እዋን ነዚ ዝደጋገም ዘሎ ሕቶ ኣመልኪቱ፣ ኤርትራ ግዝኣት ጣልያን እያ ነይራ፣ ብድሕሪኡ ናይ እንግሊዝ፣ ቀጺላ ድማ ምስ ኢትዮጵያ ብፈደሬሽን ናይ ባዕላ መንግስቲ፣ ናይ ባዕላ ባንዴራ፣ ናይ ገዛእ ርእሳ ወግዓዊ ቋንቋ ዘለዋ ኮይና እያ ብፈደሬሽን ተጣቢቓ። ነዚ ግን ሃይለ ስላሴ ጨውይዎ ብምባል ነቲ መግዛእታዊ ዶባትን ውዕላትን ዘኽብር ቻርተር ውድብ ሓድነት ኣፍሪቃ ጠቒሱ መጒቱ። ኣተሓሒዙ ዶክተር ገብረኣብ፣ እቲ ኢትዮጵያ ስለ ዝፈለጠታ እያ ኤርትራ ነጻ ወጽያ ዝብል ዘረባ ብመሰረቱ ሓሶት ብምባል፣ ሕቶ ሃገርነት ኤርትራ ሕጋዊ መሰረት ዝነበሮ ምዃኑ ኣስሚሩሉ። እዚ ኮይኑ ድማ ጉዳይ ኤርትራ ብመሰጋገሪ መንግስቲ ዘይኮነስ ብኲናት እዩ ተወዲኡ፣ ኤርትራውያን ብሓይሊ ስዒሮም እዮም ናጽነቶም ኣረጋጊጾም፣ እቲ ካልእ ጽምብል ጥራሕ እዩ ነይሩ ኢሉ። ሜጀር ጀነራል ገመቹ ኣብ መግለጺኡ ኣገዳስነት ቀይሕ ባሕሪ ንህልውናን ጸጥታን ኣገዳሲ ምዃኑ ብምግላጽ፣ ካብቲ ባሕሪ ዝውንጨፉን ዝትኮሱን ከተማታትና ርእሰ ከተማ ከይተረፈ ክሃርሙ ዝኽእሉ ርሕቀት ዝትኮሱ ስለ ዘለዉ፣ ኣብኡ ኮይንና ኢና ክንከላኸሎም ንኽእል ዝብል ምጉት እውን ኣልዒሉ። እቲ ዝብሎ ግን ካብ መን እዩ ክትኮሶም ኣየነጸረን። ኣብ ርእሲኡ ነቶም ነዚ ጉዳይ ዝምልከቶም ብዝርዝር ነቕርበሎምን ነረድኦምን ኣለና ዝበሎም ፈተውቲ በዓል መን ምዃኖም ጀነራል ገመቹ ኣይጠቐሶምን። ኢሳያስ ኣፈወርቂ ኣብዚ ቀረባ እዋን ኣብ ዝገበሮ ቃለ መሕትት፣ ነቲ ብተደጋጋሚ ብወገን ኢትዮጵያ ዝለዓል ዘሎ ሕቶ ኣፍደገ ባሕሪ ዝምልከት ሰፊሕ ምላሽ ከም ዝሃበሉ ዝዝከር ኮይኑ፣ ብቐንዱ እቲ ብመንግስቲ ኢትዮጵያ ዝስማዕ ዘሎ መግለጺታት ናይቶም በሃልቱ ኣጀንዳ ኣይኮነን ክብል ንታሪኻዊ ነጥብታት ጠቒሱ ነይሩ። እቲ ቀንዲ ጠንቂ ድማ እቲ ኣብታ ሃገር ይኹን ኣብቲ ዞባ ሰፊኑ ዝነበረ ተስፋን ባህግን ስለ ዝበነነ፣ ካብኡ ንምህዳም ተባሂሉ ዝተፈጥረ ኩነታት እዩ ክብል ገሊጽዎ። ኢሳያስ ኣፈወርቂ፣ እዚ ብኢትዮጵያ ዝካየድ ዘሎ ናይ ቀይሕ ባሕሪ ፈኸራታትን ናይ ኣጽዋር ምጉራትን ዕሸላዊ ዕንደራ እዩ ክብል መብርሂ ይህበሉ። ከም ተወሳኺ፣ እቲ ኣብ መንጎ ኤርትራን ኢትዮጵያን ክካየድ ዝሕሰብ ዘሎ ኲናት ናይ ኢማራት ዓረብ ኲናት እዩ፣ ኢማራት ምባል እውን ኣይከኣልን፣ ናይቲ ንኢማራት ዝመርሕ ዘሎ ሰብ ዕብዳን ዘንጸባርቕ እዩ ክብል ገሊጹ። ክቡራት ተኸታተልቲ መስትያት ቤትና፣ ንሎሚ ምሸት ዘዳለናልኩም ትሕዝቶ ኣብዚ ክንዛዝም ኢና። ጽባሕ ብኻልእ ኣርእስቲ ክሳብ ንራኸብ፣ ደሓን ጽንሑ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣበቕ ግና ንመሰለይ ፍትሒ።